ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰኑይ 17 ሚያዝያ ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታቱ። ሽወደን ድሕሪ 1989 ዝዓበየ ወታደራዊ ልምምድ ከተካይድ እያ። ግዳያት ምጽላም ኮይንና ዝብሉ ጥርዓናት ብቁጽሪ እናወሰኹ ምምጽኡ ተገሊጹ። ሚኒስተር ምክልኻል ኣሜሪካ ሎይድ ኦስቲን ዝመጽእ ሰሙን ናብ ሽወደን ምብጻሕ ክፍጽም እዩ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ካብ 1989 ንደሓር ዝዓበየ ወታደራዊ ልምምድ ኣብ መሬት ሽወደን ክካየድ እዩ። ኣብዚ ልምምድ 26,000 ወታደራት ሽወደንን ካልኦት 14 ሃገራትን ክሳተፉ እዮም። ኣብዚ ናይ ሎም ሰሙን ልምምድ ኮነ ኢሎም ዝተዳለዉ ናይ ሳይበር መጥቃዕትታት ኣብ ቀንዲ ማሕበራዊ ስራሓት ሽርሒ ከም እተኻየደ ብምምሳል፣ ካብ ሚያዝያ 24 ከኣ ኣብ ልዕሊ ሽወደን ወታደራዊ መጥቃዕቲ ከም እተፈጸመ ተገይሩ ብምሕሳብ ግብረ መልሳዊ ምንቅስቓስ ክግበር እዩ። ዕላማ እዚ ልምምድ ኣብ እዋን ወታደራዊ ስግኣታት ዝህሉ ቁመናን ዓቕምን ምክልኻል ሽወደን ንምፍታን እዩ ክብል መራሒ እዚ ልምምድ ብሪጋዴር ጀነራል ስቴፋን ኣንደርሾን ገሊጹ። ብዓቐኑን ስፍሓቱን ነዚ ናይ ሕጂ ዝዳረግ ልምምድ ኣብ ዝሓለፋ 30 ዓመታት ኣየካየድናን። እዚ ልምምድ ኣብ መላእ ሃገር ዝካየድ ኮይኑ፣ ብፍላይ ኣብ ደቡባዊ ክፋል ሽወደን ኣተኩሮ ክንገብር ኢና ክብል ጀነራል ስቴፋን ኣንደርሾን ወሲኹ ንሬድዮ ሽወደን ሓቢሩ። እዚ ልምምድ ካብ ዝመጽእ ሰኑይ 24 ሚያዝያ ኣትሒዙ ክሳብ ጉንበት 11 ክጸንሕ እዩ። ኣብዚ ልምምድ ሰራዊት ኣሜሪካ፣ ኖርወይ፣ ብሪጣንያ፣ ፊንላንድን ካልኦትን ክሳተፋ እዮም። ግዳያት ምጽላም ኮይንና ብዝብል ናብ ፖሊስ ጥርዓን ዝገብሩ ሰባት ቁጽሮም ኣጸቢቑ ምውሳኹ ተገሊጹ። እዚ ብፍላይ ምስ ምምዕባል ኢንተርኔት ልዑል ወስኽ ክገብር ተራእዩ ኣሎ። ዓሚ 9800 ከምዚ ዓይነት ክስታት ናብ ፖሊስ እኳ እንተበጽሑ፣ ናብ መጋባእያ ቤት ፍርዲ ዝኸዱ ግና ኣዝዮም ዝወሓዱ ምዃኖም መርማሪት ፕሮግራም ሬድዮ ሽወደን ካሊበር ኣቃሊዓ ኣላ። ሓንቲ ካብዞም ግዳያት ኣና ካሪን ኮይና፣ ሓንቲ ሰበይቲ ናይ ኣእምሮ ጥዕና ከም ዘይብላን ብዙሕ ገበናት ከም ዝፈጸመትን ኣብ ፌስቡክ ኣብ ልዕሊ ምልጣፋ ናብ ኣስራሒኣ ደዊላ ነዚ ምጽላም ስም ከም ዝፈጸመትላ ትገልጽ። እታ ከምኡ ዝገበረት ሰብ ደሓር ነቲ ተግባራ ክትክሕድ እኳ እንተፈተነት፣ ናብ ቤት ፍርዲ ቀሪባ ከም እተቐጽዐት ወሲኻ ገሊጻ። ቅድሚ 30 ዓመታት ኣስታት 1800 ክስታት ምጽላም ስም ናብ ፖሊስ ቀሪቦም ነይሮም ዝበለት ሬድዮ ሽወደን፣ ኣብ ዝሓለፈ ዓመት ጥራይ ግና 9800 ከምዚ ዓይነት ጥርዓናት ናብ ፖሊስ ከም እተገብሩ ወሲኻ ኣመልኪታ። እንተኾነ ግና ካብዞም ዓሚ ዝቐረቡ ጥርዓናት እቶም ናብ ቤት ፍርዲ ዝበጽሑ 250 ጥራይ እዮም። ሚኒስተር ምክልኻል ኣሜሪካ ሎይድ ኦስቲን ዝመጽእ ሰሙን ናብ ሽወደን ምብጻሕ ክፍጽም እዩ። ኦስቲን ዝገብሮ ምብጻሕ ንመደበር ሓይሊ ባሕሪ ሙስኮ ዘጠቓልል ክኸውን እዩ። እዚ ድሕሪ ጽባሕ ረቡዕ ዝጅምር ምብጻሕ፣ ኣሜሪካ ምስ ሽወደን ክህልዋ እትደልዮ ጥቡቕ ናይ ጸጥታ ምሕዝነት ጥራይ ዘይኮነ፣ ሽወደን ኣባል ኔቶ ንኽትከውን ዘለዋ ደገፍ እውን እትገልጸሉ ኣጋጣሚ እዩ ክኸውን ክብል ሚኒስተር ምክልኻል ሽወደን ፖል ጆንሰን ሓቢሩ ኣሎ። እዚ ልዝብ ሽወደን ብዝቐልጠፈ ኣባል ኔቶ ምዃና ዘለዎ ኣገዳስነት ኣተኩሮ ክገብረሉ እዩ ተባሂሉ ኣሎ። ብኦስሎ ዝተወስደ ሰብ መዚ ሩስያ ናይ ምስጓግ ስጉምቲ ኮነ ኢልካ ምስ ሩስያ ዘሎ ተጻብኦ ንምግዳድ ዝተገብረ እዩ ክትብል ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ካዞሮቫ ዝሓለፈ ዓርቢ ገሊጻ። ኖርወይ 15 ሰብ መዚ ሩስያ ናይ ምስጓግ ስጉምቲ ብምውሳዳ ምስ ሩስያ እትጻባእ ሃገር ምዃና ዘረጋገጸ እዩ ዝበለት ካዛሮቫ፣ እዚ ተሪር ግብረ መልሲ ክስዕቦ እዩ ክትብል ወሲኻ ኣመልኪታ። እዞም ሰብ መዚ ሩስያ ዝኾነ ዘብጽሖ በደል የለን። እንተኾነ ግና ካብ ዝሓለፈ ኣዋርሕ ኣትሒዘን መራኸቢ ብዙሃን ኖርወይ ነዞም ሰብ መዚ ኣብ ስለያዊ ንጥፈታት ይዋፈሩ ኣለዉ ዝብል ጸለመ ከዋፈራ ምጽንሐን ንፈልጥ ኢና። እዚ ስጉምቲ ንዝምድና ሩስያን ኖርወይን ኣብ ሓደጋ ዘእቱ እዩ። ዘድሊ ግብረ መልሲ ኸኣ ክንህበሉ ኢና ኢሉ ኣሎ እቲ መግለጺ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። መወዳእታ፣ ሩስያዊ ነጣፊ ከምኡውን ተቃዋሚ መንግስቲ ቭላድሚር ካራሙዝ ን25 ዓመታት ማእሰርቲ ተፈሪዱ። ብሪጣንያዊ ድርብ ዜግነት ዘለዎ ሩስያዊ ጋዜጠኛን ፖለቲከኛን ነበር ቭላድሚር ኣብ ኲናት ዩክሬን ምስ ዝጸንሖ ተቃውሞ ብዝተኣሳሰር ክሲ ክሕደት ሃገር እዩ ተፈሪዱ ዘሎ። ድሕሪ ምጅማር ወራር ሩስያ ኣብ ልዕሊ ዩክሬን ብርክት ዝበሉ ጋዜጠኛታትን ነጠፍቲ ማሕበራዊ ሚድያን ብመንግስቲ ከም እተኣስሩን ካብታ ሃገር ክለቁ ከም ተገብሩን ዝፍለጥ እዩ። ነቲ ዝቐረበሉ ክሲ ኣይወዓልክዎን ክብል ናይ እምነት ክሕደት ቃሉ ዝሃበ ቭላድሚር፣ እንተኾነ ግና ንዝጸሓፎ ይኹን ዝበሎ ኩሉ ብልቡ ዝኣምነሉ መትከሉ ምዃኑ ነቲ ቤት ፍርዲ ገሊጹ ኣሎ። ንሱ፣ "ብዝገበርክዎ ኣይጠዓስን እየ፣ እረ ኣዝየ ሕቡን እየ" እዩ ዝብል። ቭላድሚር ነቲ ኣብ ልዕሊ ዩክሬን ዝተፈጸመ ፍሉይ ወታደራዊ ስርሒት ኣብ ልዕሊ ምንቃፍ፣ ፕሬዚደንት ፑቲን ኣብ ልዕሊ ተቓወምቲ ዝገብሮ ዓፈና እውን ክቃወም ጸኒሑ ኣሎ። 41 ዝዕድሚኡ ቭላድሚር፣ ምዕራባውያን ሃገራት ብምኽንያት ምግሃስ ሰብኣዊ መሰላትን ብልሽውናን ኣብ ልዕሊ ሰብ መዚ ሩስያ እገዳ ክጽዕና ኣብ ምእማን ወሳኒ ተራ ከም እተጻወተ ጸብጻባት የመልክቱ። እምበኣር ክቡራት ሰማዕትና፣ ንሎሚ ሶኒ 17 ሚያዝያ ብሃርመኒ ሚድያ ዝተዳለወ ሓጸርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።